አፍሪካ ሞኒተርስ ምገዲ ፖድካስት ዝፍኑ ወዜናታት እንሆ ይቀርብ ኩብራት ሰማዕትና ኢትዮጵያ አህጉራው ድብ ስደተኛታት መነባብሮ መጻእቲ ስደተኛታትን ተመላሶን ምምሕያ ሰረ አህጉራው ድብ ስደተኛታት ማለት አይኤም ኢትዮጵያውያን መእሰያት ክስደዱ ዝደፉ ጠንቅታት ምጉዳልን ተመላሶ ስደተኛታት ምስማህበረሰቦም ክጽምበሩ ዘጸግሙ መሰናክላት ንምዝላቅን ዝዕላማኦም ክልተ መደባት ኣውሒሩ እቲ ኣህጉራዊ ውድብ ምስ ኣብ ከተማ ኣዲስ ኣበባ ዝርከብ ወረቐት ዝምስርሕ ፓንዳ ዝስሙ ትካል ስምምዕ ብምኽታም ን25 ካብ ስዑዲ ዓረብ ንዝተመልሰ ኢትዮጵያውያን ስደተኛታት ናይ ስራሕ ዕድል ክፈጥር እዩ እተን ስደተኛታት ብኣይኦኤም ኣብ ጥቕሚ ንዝውዕሉ ወረቓቐቲድ ብምእካብ ናብቲ ወረቐት ዝምስርሕ ትካል ምብፅሕ እዩ ስርሐን ትካል ፓንዳ ብመንግስቲ ኖርዌይን ኣብ ምፍራይ ዝተፈላለዩ ዓይነታት ወረቓቕቲ ዝግደሱ ኣፈርትን ኣብ 2014 ዝተመስረተ ኮይኑ ዝተጓሕፉ ወረቓቕቲ ንዝኣርያ 7,000 ንኡሳን ንቑጣታት ገንዘብ ከፊሉ ዝእክቦም ወረቓቕቲ ኣብ ምምስራሕ እዩ ዝነጥፍ ኢትዮጵያ ወረቐት ንምፍራይ ዘድልዩ ጥረ ነገራት ንምግዛእ ዓመታዊ ልዕሊ $100,000,000 ኣሜሪካ ወፃኢ ከም እትገብር ዝሕበር ኮይኑ ካብቶም ኣብ ጥቕሚ ውዒሎም ዝጓሓፉ ረቓቕቲ ነቲ 10,000,000 ጥራያ ትምስርሖ ብኣንጻሩ ኬንያ 15,000,000 ትምስርሕ ብተወሳኺ ኣይኤኤም ምስ 48 ኣብያተ ትምህርትን 25 ማእከላት መንእስያትን ኢትዮጵያ ብምስምማዕ ን312 ተምሃሮን መምህራንን ትምህርቲ ምዛኑን ናብራ ንምምሕያሽ ዘኽእል ስልጠናታትን ክህብ እዩ ኣዕቂባቶ ብዘላ ብዝሒ ስደተኛ ኣብ ኣፍሪቃ ካልኣይ ደረጃ ሒዛ ምህላዋ ዝንገረላ ኢትዮጵያ መብዛሕትኦም ካብ ኤርትራ ሱዳን ደቡብ ሱዳን ሶማልን የመንን ምዃኖም ዝንገረሎም ኣስታት 1,000,000 ስደተኛታት ይርከብዋ ዝበዝሑ ካብቶም ስደተኛታትን ሓያሎ ዜጋታት ኢትዮጵያን ናብ ከም ኤውሮጳ ስዑድን ደቡብ ኣፍሪቃን ብዘይሕጋዊ ኣገባብ ንምብፃሕ ዝዕልሙ እዮም ኣብዚ እዋን እዚ ካብን ናብን ምንቅስቓስ ዘይሕጋውያን ስደተኛታት ንምግታእ ዝሕይል ዘሎ ኣተሓሕዛ መንግስታት ሓያሎ ኢትዮጵያውያን ስደተኛታት ካብ ከም ስዑድያ ዝኣመሰላ ሃገራት ማእከላይ ምብራቅ ብብዝሒ ይጥረዙ ኣለው ፀብፀባት ከም ዝሕብርዎ ካብ መወዳእታ 2017 ኢትዮጵያ ወርሓዊ ኣስታት 10,000 ካብ ስዑድያ ንዝጥረዙ ዜጋታታት ትቕበል ከም ዘላ እዩ እቶም ተመላሶ ዝርከቡ ገንዘቦም ንምጓዕዝያ ስለ ዘጥፍእዎን ናብ ሃገሮም ጥራይ ኢዶም ስለ ዝምለሱን ድማ ናብሮኦም ከጣይሱን ምስ ሕብረተሰቦም ብዘይ ፀገም ክፅምበሩን ዘኽእልዎም ሓገዛት ከም ዘድልይዎም ይንገር ኤውሮጳዊ ሕብረትን ካልኦት ኣህጉራውያን መሻርክትን ምስ መንግስቲ ኢትዮጵያ እንዳተሓጋገዙ እምበር ዜጋታት እታ ሃገር ስራሕ ክረኽቡን መነባብሮኦም ከማሓይሹን ዝሕግዝዎም ስልጠናታትን ዕድላትን ኣብ ምኳን ይፅዕቱ ኣለው ስራሕ ኣልቦነት ንኢትዮጵያውያን ዜጋታት ዘይስሩዕ ስደት ክመርፁ ዝገብሩ ካብ ዘለዉ ረቑሕቲ እዩ ብመሰረት ፀብፀብ ኣህጉራዊ ውድብ ዕዮ ማለት ኣይኤልኦ ስራሕ ኣልቦነት ኣብ ኢትዮጵያውያን መንእሰያት ኣብ 2017 ክሳብ 7.43 ሚኢታዊት ምንባር እዩ